በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላምና እግዚአብሔር ምስኻትኩም ይኹን። ኣብ ውሽጢ ዓድን ወፃእን ትርከቡ ስራ እግዚአብሔር ከመይ ጸኒሕኩም? መዓልቱ ባሪኹ ለይቲ ባሪኹ ክሳዕ ከዚ ሰዓት ዘጥሕና ጎይታና መድሓኒትና ኢየሱስ ክርስቶስ ስሙ ከአጽናፍ ዓለም እስከ አጽናፍ ዓለም ዝተኸበረን ዝተመስገነን ይኹን። ከምኡ ድማ ነታ ንጽህትን ሕሬትን ዝኾነት ወላዲተ ኣምላክ በቲ ፍቕሪ ወዳ ዝሃባ ክብሪ ምስጋና ዘለዓለም ንዓ ይኹና። ኣብ ዝሓለፈ ካልኣይ ክፋል ስነ ጽሑፍ መንፈሳዊ ወዲ እየ ኣፍቂረ ቀሪበልኩም ነይረ። ሎማዓንቲ ድማ ሳልሳይ ክፋል ስነ ጽሑፍ መንፈሳዊ ወዲ ኣፍቂረ ከቅርበልኩም እየ። ገለ መዘኻኸሪ ካብ ዝሓለፈ ካልኣይ ክፋል ሄርሜላ ንኣቤል ከም ዘፍቀረቶን ክትዛረቡ ድማ ዓቕላ ፀቢብዋ ምድፋር ስኢናቶ ከመይ ኢላ ኣፍቂረካ ኢላ ንክትዛረቦ ሕርብት ኢልዋ ድሓር ከዓ ዝበለ ይበል እምበር ክነግረለኒ ኢላ ኣባሓወይ ኣነስ ሓፊረካየ እምበር ዝብል በፂሕና ነርና። ሕዚ ክንቕፅል ኢና። ሰናይ ጸንሒት። ሳልሳይ ክፋል ስነ ጽሑፍ መንፈሳዊ ወዲ ኣፍቂረ። አንታ ኣቤል ሓወይ ኣነስ ብጣዕሚ እየ ዘፍቅረካ ኣፍቂረካ ኢለ ግን ቅንዕ ኢለ ኣይጠመትክዎን ከምዘይ ተዛረብኩ ድፍእ በልኩ። ሄሮ ሓፍተይ እንኳዕ ጸሊእካ ዘይብልክኒ በለኒ በቲ ስንጸባ ዝመስል ኣስናኑ ፍሽኽ እንዳበለ ክገርመካ ግን ኣቤል ሓወይ ብጣዕሚ ኢኻ ትኸብደኒ። ንከዛርበካ ፈለማ ሌላ ክንገብርን ከለና ጀሚረ እየ ልበይ ናባኻ ዘንበለ ትበልክዎ። ኣቤል ግን ብጣዕሚ እየ ዘፍቅረካ ምስ በልክዎ ኣብ ገጹ ምንም ነገር ኣይረኣኹሉን፣ ማለት ናይ ኩራ ምልክት ኣይረኣኹን። ብሓጎስን ብፍሽኽታን እዩ ዝተቐበለኒ። ሄሮ ሓፍተይ ናይ ብሓቂ ዲኺ ተፍቅርኒ በለኒ። ፍሽኽታ እንዳሓወሰ ኣነ ከዓ ናይ ብሓቂ እየ ኣብዪ ናይ ልበይ እየ ዘፍቅረካ እንዳዛረብኩኻ 6 ወርሒ ብፍቕርኻ ተሰቃየ እየ። ሎሚ ክነግሮ እየ ጽባሕ ክነግሮ እየ ብምባል ግዜ ብስቃይ የሕሊፈዮ። እዊ ሄሮ ሓፍተይ ጸላኢኽ ዘይሳቐ ዝያዳይ እሞ ንምንታይ ደኣ ንስኺከ ዘይትነግር ንበለኒ። በቃ ኩሉ ከምቲ ዝበልኩኻ እዩ። ብጣዕሚ ኢኻ ከቢድካኒ ንምዝራቡ ምድፋር ስኢነካ በልክዎ። ኣስዕብ ኣቢለ ድማኒ በቲ ጀሚረ ዘይውድእ ሕቶይ ሓንቲ ሕቶ ዶ ክሓተካ በልክዎ። እሺ ሄሮ ሓፍተይ ከም ፍቓድ እግዚኣብሔር ዝኽእሉ ሕቶ ይበሎ በለኒ ብትሕት ዝበለ ድምፂ። አንታ ኣባ ሓወይ እንታይ እዩ ግን ከም ፍቓድ እግዚኣብሔር ትብል ዘለኻ? እግዚኣብሔር እንታይ ኢሉ እዩ ከፍቅደልካ? ኩሉ ናትካ ፍቓድ ዶ ይኮነን? ከምኡ ባይ ትበሊ ኣንቲ ሄሮ ሓፍተይ ኩሉ ብፍቓድ እግዚኣብሔር ደኣ እምበር ብፍቓደ ኣይኮነን። ፍቓዱ እግዚኣብሔር ኮይኑስ ኣነን ንስኽን ከማን ተራኺብና ኣለና። ከዚ ኣብዛ ምድሪ ነብር ዘለና ክሳብ ከዚ ሰዓትን ዕለትን ጠጠው ኢልና ብኽልተ እግርና ናብ ዘለናዮ ንንቀሳቐስ ዘለና ብፍቓድ እግዚኣብሔር ደኣ እምበር ብፍቓድና ኣይኮነን። እግዚኣብሔር ስለዝፈቐደልና ግን ክሳብ ከዚ ኣለና። እንተዘይፈቒድልና ነይሩ ግን ኣነን ንስኽን ኣይምተራኽብናን ነርና በለኒ ትሕት ብዝበለ ድምፅን በተን ሰሚዕኻ ዘይጽገባ ጥዑማትን ልምሉማትን ቃላቱ። ኣስዕብ ኣቢሉ ድማ ህድኣት ዘለዎ ኣዘራርባ በሊ ቀጽሊ ሕቶኺ በለኒ። ከምኡ ምስ በለኒ ድማ ኣቤል ግን ሓቁ እዩ ዝኸውን መሞትና እንዶ ፍቓድ ኣምላኽ ኮይኑ እምበር ክሳብ ከዚ ኣለና በልኩ ብውሽጠይ። እሺ ኣቤል ሓወይ እንታይ ድያ ነይራ መሲልካ ናተይ ሕቶ? ኣፍቃሪት ኣላትካ ድያ ወይ ትፈትዋ ጓል ኣላትካ ዶ በልክዎ። ሕፍረትን ድፍረትን ድርቀትን ሕውሱስ እንዳበልኩ። ሄሮ ሓፍተይ እዚ ኩሉ ዝበልክዮ ኣነ ገና እየ የብለይን። ምናልባት ግን ይቕሬታ ግበርለይ ኣነ እውን ክሓተኪ ይደሊ እየ በለኒ። ኣፍቃሪት የብለይን ምስ በለኒ ብውሽጠይ ዝተሰማዓን ሓጎስ ወሰን የብሉን። ዘይኾን ኮይኑን እምበር ብታሕጓስ ካብ ሰማይ ናብ መሬት እዩ ንጠሪ ዝመፀኒ ዝነበረ። እሺ ኣብየ ይሕተተኒ ኣነ ንሕቶኻ ክምልስ ድሉት እየ በልክዎ። ንስኽኻ ከመይ ተመርዒኽ ዶ? ማለተይ ሓዳር ገለ ወይን ድማ ዓርክለክ ድዩ? ቆልዑኻ ኣለውኹ ዶ? እስኪ ኣስፋሕ ኣቢልኪ ንገርኒ። ይቅርታ ግን ግበርለይ ዘረባ ኣብዚሕልኪ በለኒ በቲ ጥዑም ድምፁ። ኣቤል ሓወይ ሓዳር የብለይን፣ ቆልዑ እውን የብለይን፣ ዓርኪ እውን የብለይን፣ ኣይተመርዓኹን እውን በልክዎ። እሺ ሄሮ ሓፍተይ ተገዲስኪ ስለዝመለስክለይ ክብረት ይሃበለይ በለኒ። ደጊመ ከዝውን ኣብኡ እንከለኺ ክሓተኪ እየ። ደጊመ ከዝውን ኣብኡ እንከለኺ ክሓተኪ እየ። ከዚኸ ምስ መን ኣለኽ በለኒ። ኣነ ግን ብውሽጠይ እንታይ ደኣ ኣሉ ሕቶ ብዚሕለይ ምባል ኣይገደፍኩን። አንታ ኣብዬ ንበይና ያለኹ ከዚ ደኣ በልክዎ። ሄሮ ሓፍተይ ናብ ኩራይ ትውሰድዮ። ክትፈቓድ እንተ ደኣ ኮንካ ንጹህ ልቢ ሒዝካ ብዘይ ገለ ዘረባታትን ሓሶትን ነፃ ወፂኻ ትፈቕር ኣለካ ንምባል እየ።
ሕቶ ዝሓተትኩ ክበለኒ ኣነ ግን ብኩሉ ነገሩ ስለ ዘፍቀርክዎ ኣፍቂረካ ምስ በልክዎ ድማኒ ብገጽ ስለ ዝተቐበለኒ ዝሓተተኒ ሕቶ ድማኒ ገሊኡ ሓቂ ገሊኡ ከዓ ሓሶት ተዛሪበ ስለ ዝመለስ ኩሉ ብውሽጠይ ሓጎሰይ እናሰፍሐ ከይዱ ማለት በዓል ሳምሶም ነይሮም እዮም ፍሬንድ ነገር እንከለዉ የለውን ተባሂሎም ኣቤል ሓዊ ናይ ብሓቂ እዩ ያ ሰብ ንጹህ ልቢ ሒዙ ክቐርብ ኣለዎ በልኩ ከም በዓልቲ ንጽህቲ ልቦና ኣይ ንስኺ ንፍዕት እንዲኺ ይረሓፍተይ በለኒ በሊ ከዚ ጽባሕ ሰንበት እዩ እሞ ንጎ ቤተ ክርስቲያን ክኸይድ ስለ ዝኾንኩ ክድቅስ ክኸይድ ገዛይ ክገድፈኪ እየ በለኒ ኣነ ግን ብውሽጠይ ሓጎስ መሊእዎ ዝነበረ ሓዊ ሃልሃሊ ይብል ኣሎ ምኽንያቱ ኣፍቂረዮ ብሓጎስ ስለ ዝተቐበለኒ ብሓንሳብ ክንድቅስ እዩ ነይሩ ናተይ ሓሳብ ኣብዚ ባደቅስ ምሽ ንፋቐር ኢና በልክዎ ሕርቃን ዝተሓወሶ ሂሮ ሓፍተይ ኣይትሕረቕ እባ እሞ ኣነ ንስኺናኮ ክንኸይድ ንበይና ኣይኮንኩን በዚ ክመጸኪ እየ ተዳልየ ክጽንሐኒ ብሓንሳብ ቤተ ክርስቲያን ክንኸይድ ኢና በለኒ ኣነ ግን ኣይከይድን እየ ኪድ እንተደሊኻ ድሓር ከዓ ምስ ተመለስካ በዚ ከዓ ምጸኒ ኢኻ በልክዎ ኣንቲ ሂሮ ሓፍተይ ኣይከድን እየ እንተ ደኣ ትብልኒ ኾንኪ ከመይ ኢልኪ ኽደኣ ኣፍቂረካ ትብልኒ ዘለኺ ፍቕርኮ ከምኡ ኣይኮነን ምፍቃርኮ ከምኡ ኣይኮነን تسبع صبح زاري كل انت غريو يبلي